እዙይ ድምፅ ራዲዮ ኤረና እዩ። ዕለታዊ ዜና ሃገራት ዞባ ቀርኒ አፍሪካን ቀይሕ ባሕርን ክርአን ዝጀመረ ወራር ዕስለ አንበጣ ንምክልኻል ምድላዋት ክገብራ ውድብ ምግብን ሕርሻን ፋኦ ኣዘኻኺሩ። እቲ ውድብ ብ17 ሓምለ ብዘርግሖ መግለጺ ኣብ ኢትዮጵያ፣ ሶማል፣ የመንን ስዑድ ዓረብን ባርኖስ ከም ዝተራየ ብምርግጋጽ ናብ ዕስለ አንበጣ ዓኺኹ ኣብ ዘራእቲ ከቢድ ዕንወት ከየውረደ ሓበራዊ ስጉምቲ ክውሰድ ጸዊዑ። ኣብ ቅናት ሳሕለ ሳራ ኣብ ዝርከብ ካብ ሞሪታንያ ክሳብ ገማግም ባሕሪ ኤርትራ ብዘሎ ከባቢታት እውን ዝናብ ኣብ ዝወርደሉ ዘሎ ወቕቲ ዝተጸፍየ እንቋቑሖታት ናብ ባርኖስን ዕስለ አንበጣን ከይምዕብል ምክትታል ክግበር እቲ ውድብ ተላብዩ። ፋኦ መወዳእታ ብፍላይ ልዕሊ 70 ሚእታዊት ካብ ህዝበን ኣብ ሕርሻን መጓሰን ዝናበር ሃገራት ዞባ ቀርኒ ኣፍሪቃ ጀሚሩ ዘሎ ጽዑቕ ናይ ክራማት ወቕቲ ብርኩት እቶት ክሕፈሶ ተስፋ ከም ዘለዎ ብምእማት ባልዕ ዘራእትን ወራር ዕስለ አንበጣን ንምምካት መዘን ሃገራት ብዝተዋሃደ መልክዕ ንምስራሕ ውጥን ከም ዘለዎ ኣረጋጊጹ። ኣብ ዞባ ቀርኒ ኣፍሪቃ ንተኸታታሊ ዓመታት ብዘጋጠመ ደርቂ ልዕሊ 30 ሚልዮን ህዝቢ ተጸባይ ረድኤት ኮይኑ ምህላው ክግለጽ ጸኒሑ። ኣብ ዝሓለፈ ዓመታት ምስ ደርቅን ኩናትን ተደሚሩ ወራር ዕስለ አንበጣ እውን ሰፊሕ ናይ ሕርሻ መሬት ምዕናዊ ይዝካር። ብፍላይ ኢትዮጵያ፣ ሶማልን ኬንያን ተንቀንዲ በዚ ባህርያዊ ኩነታት ዝተሃስያ ሃገራት እየን። መንግስቲ ኢትዮጵያ መዲቤ ኣለኹ ንዝበሎ ናይ ቁጠባ ጽገና ንምክያድ ናይ 12 ቢልዮን ዶላር ልቕሕን ምወላን ከም ዝሓተተ ኣማኻሪ ቁጠባዊ ጉዳያት ቀዳማይ ሚኒስተር ኣቶ ተኽለወልድ ኣጥናፉ ምስ ዘሪፖርተር ኣብ ዘካየዶ ቃለ መጠይቕ ገሊጹ። ኢትዮጵያ ብሰንኪቲ ን2 ዓመታት ዝተኻየደ ኩናት ምስ ኣሜሪካን ሃገራት ምዕራብን ዛሕቲሉ ዝጸንሐ ዝምድና ኣብ ዝመሓየሸሉ ዘሎ እዋንያ ነቲ ምወላ ተሓትት ዘላ። መብዛሕትኡ ክፋል ናይቲ ምወላ ካብ ባንኪ ዓለም ክትረኽቦ ተስፋ ከም ዘሎ መግለፂ ዝመኻረ የንፍት። ባይቶ ወከልቲ ህዝቢ ኣሜሪካ ኣብ ልዕሊ ኢትዮጵያ ዝተነብረ ናይ ቁጠባን ንግድን እገዳታት ኣብ መወዳእታ ወርሒ ሓምለ ከልዕሎ እዩ ዝብል ተስፋ ከም ዘሎ ዝገለጸ ትመኻሪ ኢትዮጵያ ንተሓቶ ምወላ ጸገም ከጋጥሞ ዝብል ስጋት ከም ዘየለ ኣሚቱ። ኣሳት 30 ቢልዮን ዶላር ዝግመት ውህሉል ናይ ወፃኢ ዕዳ ዘለዋ ኢትዮጵያ ገለ ክፋሉ ክስረ ዘላውን ክትሓትት እያ ጸኒሓ። ኢትዮጵያ ዝበዝሐ ክፋል ናይቲ ናይ ወፃኢ ዕዳ ካብ ቻይና ዝተለቅሓቶ ምዃኑ ጸብጻባት ሃገር የመልክት። ኣብ ዝሓለፈ 2 ዓመታት ብሰንኪ ኩናት ብኸቢድ ዝተሃስየ ቁጠባ ኢትዮጵያ ብዘይ ናይ ወፃኢ ፋይናንሳዊ ሓገዝ ወይ ምወላ ክሓዊ ከም ዘይክእል ተንተንቲ ቁጠባ ይሰማምዑ። ዝቕባበ ባጤራ ኢትዮጵያ 40 ሚእታዊት ተገምጊሙ ከም ዘሎ ዝገልጹ እቶም ተንተንቲ መንግስቲ ናይ ወፃኢ ንግዲ ጥራይ ዘይኮነ ኣብ ውሽጢ ሃገር እውን እኹል ባጀት ንምንቅስቓስ ተጻጊሙ ኣብ ሓያሎ ክልላት ሰራሕተኛታት መንግስቲ ደመዞም ብስሩዕ ዘይክፈልሉ ኩነታት ተኸሲቱ ምህላው የረድኡ። ፕሬዚደንት ደቡብ ኣፍሪቃ ሲሪል ራማፖዛ ሩስያዊ መዘነው ቭላድሚር ፑቲን ኣብ ዋዕላ መራሕቲ ሃገራት ብሪክስ ንምስታፍ ናብ ደቡብ ኣፍሪቃ ኣብ ዝመጻሉ ከይእሰር ንኣህጉራዊ ቤት ፍርዲ ገበነኛታት ወግዓዊ ሕቶ ምቕራቡ መርበባት ዜና ሓቢረን። ብሰንኪቲ ምስ ዩክሬን ዝካየድ ዘሎ ኩናት ብኣህጉራዊ ቤት ፍርዲ ክሲ ገበነኛ ተመስሪትሉ ንዘሎ ፕሬዚደንት ፑቲን ኣብ ደቡብ ኣፍሪቃ ንምእሳር እንተተፈቲኑ ኩናት ከም ምእዋጅ ክብል ፕሬዚደንት ራማፖዛ ጠንቂቑ። ኣብ ወርሒ ነሓሰ ዝካየድ ዋዕላ ብሪክስ ንምትንጋድ እትዳሎ ዘላ ደቡብ ኣፍሪቃ ካብ ሃገራት ምዕራብ ክመጽእ ንዝኽእል ጸቕጢ ንምውጋድ ናብ ቻይና ንምስግጋሩ ትዘራረብ ከም ዘላዩ ኣቐዲሙ ክግለጽ ጸኒሑ። እቲ ንብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝሓቖፈ ዋዕላ 5 ሃገራት ብሪክስ ኣብ ከተማ ዮሃንስበርግ ክካየድ ተመዲቡ እኳ እንተሎ ኣብ ልዕሊ ፕሬዚደንት ሩስያ ቭላድሚር ፑቲን ብጉዳይ ክሲ ገበናት ኩናት ኣብ ዩክሬን ተመሓላሊፉ ዘሎ ኣብ ዝገሸሉ ሃገር ተታሒዙ ናብ ኣህጉራዊ ቤት ፍርዲ ክቐርብ ዝብል ትእዛዝ ነታ ሃገር ኣሻቒልዋ ይርከብ። ደቡብ ኣፍሪቃ ንውዕልቲ ኣህጉራዊ ቤት ፍርዲ ገበነኛታት ዝኸተመት ሃገር ብምዃና ፕሬዚደንት ሩስያ ናብ ሃገራ እንተመጺኡ ናብቲ ቤት ፍርዲ ከተረክቦ ክትግደድ እያ። በንጻር እዚ ኣህጉራዊ ዝምድናታት ስርዓት ዓለምን ሕቡራት ሃገራትን ለውጥታት ክካየድ ትጠልብ ዘላ ደቡብ ኣፍሪቃ ንትእዛዝቲ ቤት ፍርዲ ዕሽሽ ብምባል ፕሬዚደንት ፑቲን ኣብ ዋዕላ ብሪክስ ንምስታፍ ክትቅበሎ ከም እትኽእል ዝተፈላለዩ ወገናት ይጠቕሱ።
ዝበዝሐ ቁጠባዊ ፖለቲካውን ዲፕሎማስያውን ምትእስሳራ ምስ ሃገራት ምዕራብ ዝኾነ ደቡብ ኣፍሪቃ ነዚ ስጉምቲ ዝንተወሲዳ ክወርዳ ዝኽእል ጸቕጢ ተነጽሎን ካብኡ ሓሊፉ እውን እገዳ ከቢድ ሻغሎት ከም ዝፈጥረላ ዘመልከተ መርበብ ዜና ፎሬን ፖሊሲ ብወገኑ ዋዕላ ብሪክስ ናብ ቻይና ወይ ሞዛምቢክ ክሰጋገር ተኽእሎ ከም ዘሎ ስሞም ንዘይጠቐሶም ዲፕሎማሰኛታት ብምውካስ የንፍት። ዋዕላ ሚኒስትራት ጉዳያት ወፃኢ ሃገራት ብሪክስ ዝሓለፈ ወርሒ ኣብ ፕሪቶርያ ከም ዝተጋበአ ይፍለጥ። 5 ኣባል ሃገራት ብሪክስ ብሓፈሻ 13 ቢልዮን ብዝሒ ህዝቢ ዘለወን ወይ ድማ ልዕሊ 40 ሚእታዊት ብዝሒ ህዝቢ ዓለምና ዝሽፍና እኳ እንተኾና ኣብ ቁጠባን ንግድን ጽግዕተኛ ናይተን ብጉጅለ 7 ዝፍለጣ ምትእኻብ ሃብታም ሃገራት ምዃነን ጸብጻባት ቁጠባ የመልክት። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።